ሰላም፣ ከመይ ትውዕሉ ዝኸበርኩም ተኸታተልቲ ፈነወ ኤሪ ቲቪ? ንሎሚ ሶኒ 3 ጥቅምቲ ንፍርቂ መዓልትን ፈረቓን ዝተዳለወ ሓፈሻዊ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኻልድ መሓመድ ብርሃን። ብቐንዲ ነጥብታቱ ክፍልም። ማሕበራዊ ፍትሒ ንምንጋስ ትምህርቲ ቀንዲ ዕጥቂ ስለ ዝኾነ መንግስቲ ኤርትራ ገዚፍ ወፍሪ ይገብረሉ ከም ዘሎ ተገሊጹ። ኣብ ንኡስ ዞባ ተሰነይ ኩነታት መጋሃጫታት ጽቡቕ ከም ዘሎ ተሓቢሩ። ኣብ ምምሕዳራት ከባቢ ሓይነባን ዑናቡርን ንስድራ ስዋኣትን ኣብ ምክልኻል ሃገር ንዘለውን ሓገዝ ተገይሩ። ኮሚቴ ሃገራዊ ዕርቂ ጫድ መሰጋገሪ መንግስቲ ን2 ዓመታት ክመርሕ ከም ዝተሰማምዐ ኣፍሊጡ። እስራኤልን ሊባኖስን ደቡባዊ ምስሕሓብ ብሰላም ንምፍታሕ ብኣሜሪካ ንዝቐረበ እማመ ከም ዝተቐበልኦ ሓቢረን። ኣብ ኣሜሪካ ዝካየድ ርእሰ ቅትለት ኣብ 2021 ብልዕሊ 4% ከም ዝወሰኸ ተገሊጹ። ዝርዝር ዜና። ማሕበራዊ ፍትሒ ንምንጋስ ትምህርቲ ቀንዲ ዕጥቂ ስለ ዝኾነ መንግስቲ ኤርትራ ገዚፍ ወፍሪ ይገብረሉ ከም ዘሎ ዋና ዳይሬክተር ክፍሊ ሓፈሻዊ ትምህርቲ ኣቶ ሙሳ ሑሴን ናይብ ኣብ ሳዋ ኣብ ዝገበሮ ሰሚናር ገሊጹ። ወኪል ኤሪና ሙሴ ኪዳነ ብመልክዕ ጸብጻብ ንዘዳለዎ ትሕዝቶ ኣርሴማ ኣስመሮም። ማሕበራዊ ፍትሒ ዝነገሳ ብልጽግቲ ሃገር ንምህናጽ ኣብ ዝግበር ዘሎ ቃልሲ ብቑዕ ትምህርትን ስልጠናን እቲ ቀንዲ ዕጥቂ ስለ ዝኾነ፣ ተምሃሮ ተፈጢሩሎም ንዘሎ ናይ ትምህርትን ሞያን ዕድላት ኣብ ረብሖም ንምውዓል ብትግሃት ክሰርሑ ኣብ ሚኒስትሪ ትምህርቲ ዋና ዳይሬክተር ክፍሊ ሓፈሻዊ ትምህርቲ ኣቶ ሙሳ ሑሴን ናይብ ጸዊዑ። ብ1ን 2ን ጥቅምቲ ንመምህራንን ተምሃሮን ቤት ትምህርቲ ዋርሳይ ይከኣሎ፣ ከምኡውን ንኣባላት ማእከል ስልጠናን ትምህርትን ሳዋ ኣብ ዝገበሮ ገስጋስ ትምህርትን ብድሆታትን ዘርእስቱ ሰሚናር ኣቶ ሙሳ፣ ትምህርቲ መሰረታዊ ሰብኣዊ መሰል ዜጋታት ስለ ዝኾነ፣ ኩሎም ዜጋታት ዕቑር ዓቕሞምን ክእለቶምን ዘማዕብሉሉ ዕድላት ንምፍጣር ዘይሕለል ጻዕርን ወፍርን ይግበር ከም ዘሎ ኣብሪሁ። ትምህርቲ ሓደ መሰረታዊ መሰል ናይ ኩሉ ዜጋታት እዩ ዝብል እምነት እዩ ዘሎ። እንታይ ማለት እዩ? ካብ ጫፍ ንጫፍ ኣብ ውሽጢ ኤርትራ ዘሎ ኩሉ ኤርትራዊ ዕድል ናይ ትምህርቲ ክኽፈተሉ ክኽእል ኣለዎ። ኩሉ ከምቲ ዝበልኩም ዕቑር ዓቕሚ ኣለዎ። ነዚ ዕቑር ዓቕሚ ክተበራብሮ ዕድል ክትከፍተሉ፣ ብዓቕሙ ከዓ ብሞያ ድዩ ሰልጢኑ፣ ብኣካደሚ ድዩ ሰልጢኑ ኣበርክትኦ ክገብር ዝኽእለሉ መንገዲ ክትፈጥር ግዴታ እዩ። ስለዚ እቲ መትከል ናይ መሰል ናይ ኩሉ እዩ ክንብል ከለና ኩሉ ክመሃር ክኽእል ኣለዎ። ግዴታ ከዓ ፈጥረልካ እቲ መሰል እዚ ተማሂርካ ንህዝብኻ ከተገልግል። ማሕበራዊ ባህሪ ኣለዎ ትምህርቲ። ንውልቅና ኣይኮናን፣ ነቲ ዘምሃረና ሕብረተሰብ ክነማዕብልን ነታ ዘምሃረትና ሃገር ከዓ ንዓ ክነገልግል ዝወሃበና ዘሎ ስለ ዝኾነ ግዴታ ከዓ ኣለካ ክትመሃርን ክተበርክትን። ኣብ ዝሓለፈ 30 ናይ ናጽነት ዓመታት ብዝሒ መምህራን ካብ 11,000 ናብ 29,000፣ ብዝሒ ተምሃሮ ካብ 5,000 ናብ 700,000፣ ቁጽሪ ኣብያተ ትምህርቲ ካብ መዋእለ ህጻናት ክሳብ ካልኣይ ደረጃ ድማ ካብ 528 ናብ 2300 ከም ዝዓበየ ብምሕባር፣ ጎኒ ጎኒ ስሩዕ ትምህርቲ መደባት ትምህርቲ ንዓበይቲ እውን ብዕቱብ ስለ ዝተሰርሓሉ፣ 20% ዝነበረ መጠን ምጥፋእ መሃይብነት ናብ ልዕሊ 80% ክብ ከም ዝበለ ኣነጺሩ። ኣብ ዜጋታት ትምህርቲ ንቕሓት፣ ርእሰ ተበግሶ ከም ዝኹስኮስ ዝገብር እዩ። እዚ ንቕሓት እዚ ፈጢሩ ነዚ ተበግሶታት እዚ ወሲድካ ኸዓ ነቲ ዘገልገለካ ህዝብን ዘምህረካ ዘሎ ኸዓ ነቲ ሽግራቱ ክትኣልን ክትፈትሕን ራህዋን ሰላምን ብልጽግቲ ሃገርን ንኽትሃንጽ ዝወሃበካ ስንቅን መሳርሕን ጥራይ እዩ። ብውልቁ ሓደ ሰብ ዝምዕብል የለን። እኩብ ውህሉል ድምር ናይ ኩሉ ጻዕርን ናይ ኩሉ ሕብረተሰብን ኩሉ ኸዓ ብማዕረ ክምዕብል ክጽዕር ክኽእል ኣለዎ። ኩሉ ብማዕረ ክመሃር ኣለዎ። ንቴክኒካውን ሞያውን ኣብያተ ትምህርቲ ብዝምልከት ድማ፣ ሸውዓተ ኣብያተ ትምህርቲ ኣብ ዞባታት፣ ሓሙሽተ ናይ ሞያ መሰልጠኒ ማእከላት ከኣ ኣብ ሳዋ ተኸፊተን ኣገልግሎት ይህባ ከም ዘለዋ ዝጠቐሰ ኣቶ ሙሳ፣ ዓመታዊ ካብ 2000 ክሳብ 2500 ሞያውያን መንእሰያት ይፈርዩ ከም ዘለዉ፣ ምስፋሕን ምሕያልን ትካላት ላዕለዋይ ደረጃ ትምህርቲ ድማ ልዑል ኣቓልቦ ተዋሂቡ ይስርሓሉ ከም ዘሎ ኣረዲኡ። ኣቶ ሙሳ ኣብ መወዳእታ፣ ተመሃሮ ብሩህ መጻኢኦም ንምውሓስ ትምህርቶም ብግቡእ ክከታተሉን ብዓቕልን ትዕግስትን ክጽዕሩን ብምልባው፣ ቀረብ ብቑዓትን እኹላትን መምህራን ንምውሓስ ይስርሓሉ ከም ዘሎ ገሊጹ። በዚኣ መንገዲ ሒዝኩማ ዘለኹም ብግቡእ ትምህርትኹም እናተኸታተልኩም ኣብ ትኸድሉ እዋን ከኣ ርግጸኛታት ኢና ከም ትዕወትሉ። ተሪፈን ዘለዋ ውሑዳት ኣዋርሕ ኣይኮናን። እዘን ሽዱሽተ ወርሒ ብግቡእ ብስነ ስርዓት ትምህርትኹም ተኸታቲልኩም እቲ ዝድለ ዓወት ክተመዝግቡልና ትምኒት ናይ ኩላና እዩ። ስለዚ ሓደራ ክብለኩም ደሊ። ምክትል ኣዛዚ ማእከል ስልጠና ሃገራዊ ኣገልግሎት ሌተናል ኮሎኔል ተመስገን ሳሙኤል ብግዲኡ፣ ተመሃሮ ኣካል እቲ ዝካየድ ዘሎ መስርሕ ህንጸት ሃገር ምዃኖም ተገንዚቦም፣ ንዘለዎም ዕድላት ኣብ ረብሓኦም ከውዕልን ኣብ ትምህርቶም ዕዉታት ኮይኖም ክወጹን ብወገን እቲ ማእከልን ኣባላቱን ዘድሊ ምትሕብባር ከም ዝግበር ኣረጋጊጹ። ኣብ ንኡስ ዞባ ተሰነይ ኩነታት መጋሃጫታትን ጥሪትን ጽቡቕ ከም ዘሎ ቤት ጽሕፈት ሕርሻ እቲ ንኡስ ዞባ ሓቢሩ። ወኪል ኤሪና ሃብቶም ብርሃነ ንዝለኣኾ ጸብጻብ ያሲን ሳልሕ ከቕርቦ እዩ። ኣብ ንኡስ ዞባ ተሰነይ ምስ ዘሎ ህጡር ክራማት መጋሃጫታት ኣብ ጽቡቕ ደረጃ ከም ዝርከብ ኣብ ቤት ጽሕፈት ሕርሻ እቲ ንኡስ ዞባ ክኢላ ልምዓት ስጋ ኣቶ ርእሶም ኣርኣያ ሓቢሩ። ህላወ መግቢ ወዲ ሰብ ኣብ መግቢ እንስሳ እውን ከም ዝምርኮስ ዝጠቐሰ ኣቶ ርእሶም፣ ሚኒስትሪ ሕርሻ ጎኒ ጎኒ እቲ እቶታውነት ሕርሻ ንምድንፋዕ ዘካይዶ ጻዕሪ፣ ንቕሓትን ውዳቤን ሓረስቶት ብምሕያል፣ ረብሓታት መጋሃጫታት ንምኽዕባት ዝሕግዝ ጎስጓሳት ከም ዘካይድ ገሊጹ። ሕጂ ናይ ለዘበን መጋሃጫ ወይ መግቢ እንስሳ ኸኣ ዘለዎ ቁጽልቲ ኣብ ባይታ ዘሎ ሳዕሪ፣ ዘሎ ቃንጫ ተረፍ መረፍ ከም ጉርዲ፣ ተረፍ ምህርቲ ናይ ጥሪት ማለት እዩ። ብምሉእ እዚ ኸኣ መጋሃጫ ኮይኑ ንለዘበን ከኣ እኹል ኮይኑ ብቑዕ ኢና ንብል ማለት እዩ። ሓረስቶትና እንታይ ክምዕዶም ደሊ? ቃንጫ ሳዕሪ ይኣክቡ፣ ይኸዝኑ። ኣብ ግዜ ነቕጺ፣ ኣብ ግዜ ሓጋይ ከኣ ይሃብወን። ከምዚ ገይሮም ምሕደራ እንተገይሮም ብሳይንስ ዝተሓወሰ ማለት እዩ፣ ጸገም ዝበሃል ኣይክህሉን እዩ። ኣብቲ ንኡስ ዞባ ኣስታት 27,152 ሄክታር መጋሃጫታት ከም ዘሎ፣ ካብዚ ድማ 26,667 ሄክታር ፍኑው ሕዛእቲ፣ 450 ሄክታር ግዝያዊ ሕዛእቲ፣ 35 ሄክታር ከኣ ቀዋሚ ሕዛእቲ ምዃኑ ዝሓበረ ኣቶ ርእሶም፣ ምሕደራን ተጠቃምነትን መጋሃጫታት ጽቡቕ እኳ እንተሎ፣ ምንጪ ማይ ምስ መሬት ሕርሻ ብምዃኑ፣ ንወነንቲ ጥሪት ኣደዳ ድኻም ይገብሮም ስለ ዘሎ፣ ኣብ መጻኢ መጋሃጫ ምስ ምንጪ ማይ ብቐረባ ክኸውን ኣዘኻኺሩ። ኣብ ንኡስ ዞባና ቁሩብ ጸገም ዘላ፣ እታ ምንጪ ማይን እታ መጋሃጫንሲ ቁሩብ ጸገም ኣሎ ማለት እዩ። መብዛሕትኡ ከምዚ ራህያ ዲጋ ብዙሕ ስለ ዘየለ ናበየን ዝሰትያ? ጋሽ እየን ዝሰትያ። ንጋሽ ንምኻድ ከኣ ቁሩብ ኮለል ስለ ዘለዎ ዳይረክት ካብቲ መጋሃጫ ነቲ ጋሽኒ ክሳነ ከም ዘለዎ ጥራይ እየ ዝላቦ ማለት እዩ። መግቢ እንስሳ ከየረጋገጽካ ውሕስነት መግቢ ተረጋጊጹ ክበሃል ከም ዘይከኣል ጠቒሱ ድማ፣ ሓረስቶት ኣብ ግዜ ሓጋይ ሕጽረት ከየጋጥሞም ኣብ ምእካብ መግቢ እንስሳታት ቀዳምነት ሂቦም ክሰርሑ ተላብዩ። ወነንቲ ጥሪት ብወገኖም፣ መጋሃጫታት ኣብ ጽቡቕ ደረጃ ስለ ዝርከብ፣ ኩነታት ጥሪቶም ጽቡቕ ከም ዘሎ ኣፍሊጦም። ዝበዝሐን ዝሰፍሐን መጋሃጫታት ንኡስ ዞባ ተሰነይ ኣብ ምዕራባዊ ሸነኽታ ከተማ ኣብ ከባቢ ምምሕዳር ዓሊ ግድር ይርከብ። ኣብ ንኡስ ዞባ ዓዲ ቀይሕ ነበርቲ ምምሕዳራት ከባቢ ሓይነባን ዑናቡርን ብወፈራ ዘራእቲ ስድራ ስውኣትን ኣብ ምክልኻል ሃገር ዘለውን ዓጺዶም። ንጽጉማት ወገናት ምሕጋዝ ኣካል መደባቶም ምዃኑ ዝሓበረ ኣመሓዳሪ ምምሕዳር ከባቢ ዑናቡር ኣቶ ኪዳነ መለስ፣ እዚ ንስድራ ስውኣትን ኣብ ምክልኻል ሃገርን ዘለውን ዝግበር ናይ ዓጺድ ደገፍ ኣካል ናቱ ከም ዝኾነ ገሊጹ። ኣካያዲ ስራሕ ምምሕዳር ከባቢ ሓይነባ ወይዘሮ ኣስመረት ተስፋሚካኤል ብወገና፣ ጽያቕ ማዕጺድ ከይመጸ ዘራእቲ ብዝቐልጠፈ ብግቡእ ክእከብ ስለ ዝግባእ፣ ካብ ክልቲኡ ምምሕዳራት ከባቢ ልዕሊ 700 ጉልበት ሰብ ብምውፋር፣ ናይ ልዕሊ 80 ስድራታት ኣእካል ከም ዝተዓጽደ ኣፍሊጣ። ኣብቲ ወፈራ ዝተሳተፉ ኣብ ዝሃብዎ ርእይቶ፣ ጽጉማት ምሕጋዝ ኣካል ክብርታት ሕብረተሰብ ኤርትራ ምዃኑ ብምጥቃስ፣ ኣብቲ ወፈራ ምስታፎም ናይ ሕልና ዕግበት ከም ዝፈጠረሎም ሓቢሮም። ኣብ ንኡስ ዞባ ባረንቱ ብዝተፈላለየ ሞያታት ክስልጥኑ ዝጸንሑ 55 ሚእታዊት ደቂ ኣንስትዮ ዝርከብኦም 316 መንእሰያት ብ29 መስከረም ተመሪቖም። እቲ ብግብርን ክልሰ ሓሳብን ንሰለስተ ኣዋርሕ ዝቐጸለ ስልጠና ቴክኖሎጂ ኮምፒውተር፣ ኤዲቲን ምስ ግራፊክስ፣ ስነ ጽባቐ ጸጉሪ ርእስን ቀዳማይ ረድኤትን ዘጠቓለለ እዩ። ኣብ ሃማመተ ዞባ ጋሽ ባርካ ሓላፊ ውዳቤን ፖለቲካን ኣቶ ማርቆስ ግርማጼን ኣብ ዘስምዖ ቃል፣ እቲ መደብ ኣካል ናይቲ ሞያዊ ዓቕሚ መንእሰያት ብምዕባይ ኣበርክቶኦም ንምዕዛዝ ዝካየድ ጻዕሪ ከም ዝኾነ ብምሕባር፣ ኣብ ዝሓለፈ 9 ኣዋርሕ 564 መንእሰያት ብዝተፈላለዩ ሞያታት ከም ዝሰልጠኑ ኣብሪሁ። ግዝያዊ ኣመሓዳሪ ንኡስ ዞባ ባረንቱ ኣቶ የማነ መሓሪ ብወገኑ፣ ሰልጠንቲ ንኣገዳስነት ናይቲ ዝቐሰምዎ ሞያ ተገንዚቦም ብስራሕ ከማዕብልዎን ንከባቢኦም ብእወታ ክጸልዉን ብምልባው፣ ምምሕዳር ንኡስ ዞባ ደገፍ ከም ዝግበረሎም ኣረጋጊጹ። ዝኸበርኩም ተኸታተልትና፣ ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ኮሚቴ ሃገራዊ ዕርቂ ጫድ ብጀነራል መሃማት እድሪስ ደቢ ዝምራሕ መሰጋገሪ መንግስቲ ን2 ዓመታት ነታ ሃገር ክመርሕ ከም ዝተሰማምዐ ኣፍሊጡ። ብዘይካዚ፣ እቲ ፕሬዚደንት ናይቲ መሰጋገሪ መንግስቲ ኮይኑ ዝመርሕ ዘሎ ጀነራል መሃማት እድሪስ ደቢ ክካየድ ተወጢኑ ኣብ ዘሎ ምርጫ ክሳተፍ ምዃኑ እቲ ኮሚቴ ሓቢሩ ኣሎ። ይኹን እምበር፣ ብርክት ዝበሉ ተቓወምቲ ጉጅለታት ነቲ ብኮሚቴ ሃገራዊ ዕርቂ ጫድ ዝተበጽሐ ስምምዕ ይቃወምዎ ብምህላዎም፣ ዘይምርግጋእ እታ ሃገር ኣብ ሓጺር እዋን ዝዓርፍ ከም ዘይመስል ናይ ቀረባ ተዓዘብቲ ስግኣቶም ይገልጹ። መሰጋገሪ መንግስቲ ጫድን ተቓወምቲ ጉጅለታትን ኣብ ዝሓለፈ ወርሒ ነሓሰ ሃገራዊ ዕርቂ ንምግባር ዘኽእል ውዕል ሰላም ከም ዝኸተሙ ይዝከር። እቲ ኣብ መንጎ መንግስትን 40 ተቓወምቲ ጉጅለታትን ኣብ ቀጠር ዝተኸተመ ስምምዕ፣ ተጻብኦታት ንምቁራጽ ዘኽእል ብምንባሩ፣ ኣብታ ሃገር ተኸሲቱ ንዝጸንሐ ጸጥታውን ወተሃደራውን ቅልውላው ከም ዝህድእ እዩ ክእመት ጸኒሑ። እንተኾነ ግን፣ ገለ ካብ ቀንዲ ተቓወምቲ ጉጅለታት ኣብቲ ውዕል ብዘይምኽታሞም፣ እቲ ውዕል ውሕስነቱ ኣጠራጣሪ ከም ዝኾነ ሓያሎ ወገናት ክገልጹ ጸኒሖም እዮም። ፕሬዚደንት ጫድ ነበር እድሪስ ደቢ ኣብ ዝሓለፈ ዓመት ኣንጻር ዕጡቓት ሓይልታት ኣብ ዝካየድ ዝነበረ ኲናት ድሕሪ ምቕታሉ፣ ቅልውላው እታ ሃገር ከም ዝገደደ ጸብጻባት ይጠቕሱ። እስራኤልን ሊባኖስን ኣብ መንጎአን ዘሎ ዶባዊ ምስሕሓብ ብሰላም ንምፍታሕ ብኣሜሪካ ንዝቐረበ ሓድሽ እማመ ከም ዝቕበልኦ ኣፍሊጠን። እቲ ምሕንጻጽ ኣከራኻሪ ማያዊ ዶባት ዘጠቓለለ እማመ ንክልቲአን ሃገራት ብማዕረ ዘርብሕ ክሳዕ ዝኾነ ንትግባሪኡ ከም ዝሰርሓ እየን እስራኤልን ሊባኖስን ሓቢረን ዘለዋ። እዚ ሓድሽ እማመ እስራኤል ኣብቲ ኣከራኻሪ ከባቢ ከተካይዶ ወጢና ዘላ ዕደና ባህርያዊ ጋዝ ንክልቲአን ሃገራት ናብ ሓድሽ ውግእ ከይሸመን ኣብ ዝስግኣሉ ዘሎ እዋን እዩ ክቐርብ ጸኒሑ። እስራኤል ኣብቲ ከባቢ ሓድሽ ናይ ዕደና ወፍሪ ንምጅማር ትሸባሸብ ምህላዋ ዝወቐሰ ምንቅስቓስ ሒዝቡላህ፣ ነቲ ውጥን ኢዱ ኣጣሚሩ ከም ዘይዕዘቦ እዩ ከጠንቅቕ ጸኒሑ። ነቲ ብባህርያዊ ጸጋታት ሃብታም ዝኾነ ከባቢ ንክልቲአን ሃገራት ንምምቕራሕ ክካየድ ዝጸንሐ ዲፕሎማስያዊ ጻዕርታት ዝጥቀስ ውጽኢት ከም ዘይተረኽቦ እዩ ዝግለጽ ዘሎ። ጎረባብቲ ሃገራት እስራኤልን ሊባኖስን ኣብ 2006 ናብ ወተሃደራዊ ረጽሚ ኣትየን ምንባረን ጸብጻባት ይጠቕሱ። ኣብ ሕቡራት መንግስታት ኣሜሪካ ዝካየድ ርእሰ ቅትለት ኣብ 2021 ብልዕሊ 4 ሚእታዊት ከም ዝወሰኸ ስታቲስቲካዊ ጸብጻባት እታ ሃገር ሓቢሮም። ብመሰረቶም ጸብጻባት ኣብ ኣሜሪካ ኣብ ዝሓለፈ ዓመት ጥራይ ዝበዝሑ ደቂ ተባዕትዮ ዝኾኑ ልዕሊ 48,000 ሰባት ህይወቶም ባዕሎም ከም ዘጥፍኡ ተፈሊጡ። እቲ ክስተት ኣብ ክሊ ዕድመ 30ታት ዝያዳ ጎሊሑ ከም ዝተራእየ ኣብቲ ጸብጻብ ተጠቒሱ ኣሎ። በዚ ድማ ማሕበረ ቁጠባዊ ጸገማት ዘበገሶ ርእሰ ቅትለት ኣብ ኣሜሪካ ሓደ ካብ ቀንዲ ጠንቅታት ሞት እናኾነ ይመጽእ ከም ዘሎ ተገሊጹ። ኣብ ኣሜሪካ ኣብዚ ዓመት እዚ ናህሪ ዋጋታት ዘስዓቦ ከቢድ ቅልውላው ተኸሲቱ ብምህላዉ፣ እቲ ተርእዮ ክዛይድ ከም ዝኽእል ይእመት። ኣብ ኢንዶኔዥያ ብ1 ጥቅምቲ ኣብ ሜዳ ኩዕሶ እግሪ ብዝተፈጥረ ዕግርግርን ጽቕጥቅጥን ህይወት ልዕሊ 170 ሰባት ከም ዝጠፍአ ተቓሊሑ። ዝበዝሑ ግዳያት እቲ ዕግርግር ብዘስዓቦ ጽቕጥቅጥ ከም ዝሞቱ ዝጠቕሱ ሰብ መዚ ኢንዶኔዥያ፣ ህሱያት ዝርከብዎም ሓያሎ ቆሲሎም ብምህላዎም ቁጽሪ ምዉታት ክዛይድ ከም ዝኽእል ኣሚቶም። እዚ ኣብ መንጎ ደገፍቲ ክልተ ክለባት ዝተኸስተ ናዕብን ዕግርግርን ዘወረዶ ክሳራታት ኣቐዲሙ ኣብታ ሃገር ካብ ዝሰዓበ ተመሳሳሊ ክስተት ዝዓበየ ምዃኑ እዮም ጸብጻባት ዝሕብሩ። በቲ ዘጋጠመ ኩነታት ይቕሬታ ዝሓተተ መንግስቲ ኢንዶኔዥያ፣ መበገሲኡ ንምንጻር ምርመራ ክካየድን ጸጥታ ሜዳታት ስፖርት ክሕሎን ዕቱብ ስጉምቲ ክውሰድ ኣተሓሳሲቡ። እዚ ከምዚ ኢሉ እንከሎ፣ ማሕበር ኩዕሶ እግሪ ኢንዶኔዥያ ድሕሪ እቲ ክስተት ግጥማት ኩዕሶ እግሪ ንዝተወሰነ መዓልታት ክውንዘፍ ምዃኑ ሓቢሩ። ብ1 ጥቅምቲ ኣብ ቡርኪና ፋሶ ኣንጻር ህላወ ሰራዊት ፈረንሳ ዝቐንዐ ሰላማዊ ሰልፊ ከም ዝተኻየደ ካብቲ ከባቢ ዝተፈነወ ዜና ኣረዲኡ። ብወተሃደራዊ ህላወ ፈረንሳ ኣብ ሃገሮም ዝተቖጥዑ ሰልፈኛታት ኣብ ከተማ ዋጋዱጉ ንዝርከብ ኤምባሲ እታ ሃገር ከም ዘጥቅዑ እዩ ዝግለጽ ዘሎ። መንግስቲ ፈረንሳ ነቲ ኣብ ልዕሊ ኤምባሲኡ ዝተኻየደ መጥቃዕቲ ብትሪ ኮኒንዎ ኣሎ። እዚ ሓድሽ ናይ ተቓውሞ ሰልፊ ሓደ መዓልቲ ድሕርቲ ኣብ ቡርኪና ፋሶ ዝተኻየደ ወተሃደራዊ ዕልዋ እዩ ስዒቡ ዘሎ። ኣብ ቡርኪና ፋሶ ኣንጻር ህላወ ሰራዊት ፈረንሳ ናይ ተቓውሞ ሰልፊ ክካየድ ናይ ፈለማ ከም ዘይኮነ እዮም ጸብጻባት ዝጠቕሱ። ካብ 2012 ኣብ ምዕራብ ኣፍሪቃ ብሓፈሻ፣ ኣብ ዞባ ሳሕል ድማ ብፍላይ ወተሃደራዊ ወፍሪ ተካይድ ዘላ ፈረንሳ፣ ኣብ ማሊ ድሕሪ ዘጋጠማ ተቓውሞ ካብታ ሃገር ጠቕሊላ ከም ዝወጸት ይዝከር። እዚ ተቓውሞታት እዚ ሃገራት ምዕራብ ኣፍሪቃ ኣብ ሳዕቤናት ግዳማዊ ምትእትታው ኣጥርየንኦ ንዘለዋ ንቕሓት ዘርኢ ምዃኑ ናይ ቀረባ ተዓዘብቲ ይሕብሩ። ወተሃደራዊ ምትእትታዋት ቀንዲ ጠንቂ ናይቲ ኣብ ሃገራት ምዕራብ ኣፍሪቃ ዝካየድ ዘሎ ተደጋጋሚ ዕልዋታት ከም ዝኾነ ተንተንቲ ክገልጹ ጸኒሖም እዮም። እዚ ከምዚ ኢሉ እንከሎ፣ ብ1 ጥቅምቲ ኣብ ርእሲ ከተማ ዋጋዱጉ ምልውዋጥ ተኹሲ ከም ዝተኻየደን ጽዑቕ ወተሃደራዊ ምንቅስቓስ ከም ዝተራእየን ይግለጽ ኣሎ። ብ30 መስከረም ብዝተኻየደ ወተሃደራዊ ዕልዋ ካብ ስልጣኑ ዝተኣልየ ንመሰጋገሪ መንግስቲ ቡርኪና ፋሶ ክመርሕ ዝጸንሐ ሌተናል ኮሎኔል ፖል ሄንሪ ዳሚባ ካብ ሃገሩ ወጺኡ ናብ ቶጎ ከም ዝኣተወ እዩ ዝግለጽ ዘሎ። ሌተናል ኮሎኔል ፖል ሄንሪ ዳሚባ ኣብ ወርሒ ጥሪ ናይዚ ዓመት እዚ ብዕልዋ ናብ ስልጣን ድሕሪ ምድያቡ ዓመት ኣብ ዘይመልእ ግዜ ብተመሳሳሊ መስርሕ ተኣልዩ። ኣብ ክፍለ ሃገር ፍሎሪዳ ሕቡራት መንግስታት ኣሜሪካ ብዝተኸስተ ህቦብላዊ ማዕበል ኢያን ልዕሊ 80 ሰባት ከም ዝሞቱ ጸብጻባት ሓቢሮም። በቲ ተፈጥሮኣዊ ሓደጋ ሓያሎ ካልኦት ዳህዮም ጠፊኡ ብምህላዎም ቁጽሪ ምዉታት ክውስኽ ከም ዝኽእል እቶም ጸብጻባት ኣሚቶም። በቲ ኣብ ታሪኽ ፍሎሪዳ ዝሓየለ ምዃኑ ዝተገልጸ ማዕበል ኣብ ትሕተ ቅርጺ ብሓፈሻ፣ ኣብ መስመራት ኤሌክትሪሲቲ ድማ ብፍላይ ብዝወረደ ዕንወት ልዕሊ 1 ሚልዮን ኣባይቲ ጸልሚቱ ከም ዘሎ እዩ ዝግለጽ። ኣቐዲሙ ኣብ ኪዩባ ሰብኣውን ንዋታውን ዕንወት ዘውረደ ህቦብላዊ ማዕበል ኢያን ኣብዚ እዋን እዚ ናብ ክፍለ ሃገር ካሮላይና ከም ዝለሓመ ተሓቢሩ። ዜና ንምዝዛም ኣርእስታት ዜና ክንደግመልኩም። ማሕበራዊ ፍትሒ ንምንጋስ ትምህርቲ ቀንዲ ዕጥቂ ስለ ዝኾነ መንግስቲ ኤርትራ ገዚፍ ወፍሪ ይገብረሉ ከም ዘሎ ተገሊጹ። ኣብ ንኡስ ዞባ ተሰነይ ኩነታት መጋሃጫታት ጽቡቕ ከም ዘሎ ተሓቢሩ። ኣብ ምምሕዳራት ከባቢ ሓይነባን ዑናቡርን ንስድራ ስውኣትን ኣብ ምክልኻል ሃገር ዘለውን ሓገዝ ተገይሩ። ኮሚቴ ሃገራዊ ዕርቂ ጫድ መሰጋገሪ መንግስቲ ን2 ዓመታት ክመርሕ ከም ዝተሰማምዐ ኣፍሊጡ። እስራኤልን ሊባኖስን ዶባዊ ምስሕሓብ ብሰላም ንምፍታሕ ብኣሜሪካ ንዝቐረበ እማመ ከም ዝተቐበልኦ ሓቢረን። ኣብ ኣሜሪካ ዝካየድ ርእሰ ቅትለት ኣብ 2021 ብልዕሊ 4 ሚእታዊት ከም ዝወሰኸ ተገሊጹ። ንሕጂ ዝተዳለወ ዜና በዚ ተፈጺሙ። ደሓን ዋዕሉ።